ዋይ፣ ኢታ፣ ኣጽሚመኩም ዶ? ኣይክእላን እየ፣ ልዕል ኣቢለ። ብቐዳማይ ኣብ ከተማ ብ5 ቅርሺ ረኺበ ገዚኣ፣ ሃርሞኒካ ትበሃል ነቶም ዘይትፈልጥዋ። ከመይ ቀኒኹም? ጽቡቕ ትህልዉ ተስፋ እገብር። ኣነስ ብጣዕሚ ሙዚቃ ዝፈቱ እሞ፣ ክሳብ ሎሚ ሓንቲ ናይ ሙዚቃ መሳርሒት ከይከኣልኩ ዕድመይ ተወዲኡ። ቀደም ንእሽተይ ከለኹ፣ ቦክስ ጊታር ነይራትኒ። ክንደይ ዓመት ምሳይ ገይራ፣ ሓንቲ ደርፊ ጸላም ብሮት ዘላታ ኣብ ምዕጉርታ ጥራይ ክኢለ። ካብኡ ንየው ኣሕዋተይ ንኣሽቱ ወሲዶማ ናይ መዝሙር ገይሮማ ይዝምሩላ ነይሮም። መቸም እሶም ከማን ኣበይ በጺሖም እንድዒ ሕጂ። ብዝኾነ ሎማዓንቲ ብዛዕባ ሙዚቃ ጃዝ እየ ክዛረብ። ዝሓለፈ ቅንያት ብስራሕ ናብ ከተማ ፓሪስ ከይደ ነይረስ፣ ደሃብ ፋቲንጋ ናብኡ ከም ዘላ ምስ ፈለጥኩ ኮንታክት ገይረያ። ድሕሪኡ ንሳ ኸኣ ኣጋጣሚ ኮይኑ ምስ ሓደ ሄርሞን መሓሪ ዝበሃል፣ ኣዝዩ ብሩይ ወይ ከዓ ብሉጽ ናይ ጃዝ ሙዚቃ ተጻዋታይ ከላለየካ ኢላትኒ። ኣብቲ ልምምድ ዝገብረሉ ዝነበሩ ቦታ ቆጺራትኒ ከይደ ኣዘራሪበዮም ኣለኹ። ከቕርቦ እየ። ሄርሞን መሓሪ ኣብ ሕቡራት መንግስታት ኣሜሪካ እዩ ተወሊዱ። ኣብኡ እዩ ዓብዩ። ሕጂ ኣብ ከተማ ፓሪስ እዩ ዝቕመጥ ዘሎ። ኣብ ከተማ ፓሪስ ሓደ ካብቶም ዝበለጹ ተባሂሉ ትማሊ ዜና የንብብ ነይረ ናቱ። ሓደ ካብ ዝበለጹ ወጻእተኛ ጃዝ ተጻዋታይ ተባሂሉ ተሸሊሙ ኣሎ ማለት እዩ። ሄርሞን ብንእሽቱ ናብ ኤርትራ ክበጽሕ ምስ ከደ ብዛዕባ መበቆሉን ብዛዕባ ዓዱን ምስ ፈለጠ ሕጂ ዝጻወቶ ሙዚቃ ዳርጋ ኣብ ሜሎዲ ናይ ኤርትራ ምርኩስ ብምግባር እዩ። ኣብዚ ለምቅነ ድማ ሓንቲ ኣስመራ ትብል ኣልቡም ዘርጊሑ ኣሎ። ኣብታ ኣልቡም ክልተ ደርፍታት ምስ ደሃብ ፋቲንጋ ኮይኑ እዩ ሰሪሕወን። እታ ሓንቲ ተናፋቒት ትብልን እታ ሓንቲ ከዓ ብቋንቋ ኩናማን እያ። ኣዝየን ብሉጻት ደርፍታት እየን። እታ ኣልቡም ብምልእታ እውን ጥዕምቲ እያ። ከምዚ ከማይ ጓይላ ዝፈቱ ሰብ እኳ ብዙሕ ዘይሰማምዖ ክኸውን ይኽእል እዩ እዚ ጃዝ፣ ግን ተለሚድካዮ ናይ ብሓቂ ጥዑም እዩ። ተለሚድካዮ ጃዝ ሙዚቃ ኣዝዩ ብሉጽ እዩ። ቀስ ዝበለ ትራንኪል እዩ። ኣብ ካልእ ተኣሽሙ እዩ ዘእትወካ። ብጣዕሚ መሳጢ እዩ። ሄርሞን ናይ ትራምፔት ዓይነት መሳርሒ ሙዚቃ ተጻዋታይ እዩ። ብትራምፔት እውን ተወዳዲሩ ብዙሕ ሽልማት እዩ ተሸሊሙ። ኣዝዩ ሓያል ተጻዋታይ እዩ። ኣነ እውን ኣብቲ ናቱ ልምምድ ምስ ረኣኹዎ ብጣዕሚ ስሒብኒ፣ ብጣዕሚ ስሒብኒ። ካልእ እንታይ ኣሎ? እዚ ካብ ዩኒቨርሲቲ ኦፍ ካንሳስ ሲቲ ድማ ብኤምቢ ማለት ብባችለር ኦፍ ሚውዚክ እዩ ተመሪቑ። ሕጂ እቲ ዝጻወቶ ሙዚቃ እንኮላይ ምስ ክእለቱን ምስ ትምህርቱን ምስ ብቕዓቱን እዩ። መቸም ከድኩም ኣብቲ ናቱ ዌብሳይት፣ ኣብቲ ፌስቡክ ናተይ ገይረ ነይረ፣ ወይ ካብዚ ናይዚ እውን ሊንክ ክገብሮ እየ። ከድኩም ረኣይዎ። ኣዝዩ ደስ ዝብል እዩ። ናቱ ከቕርበልኩም እየ ማለት እዩ። ድሕሪኡ ድማኒ ኣብ ሬድዮ ኤሬና ብዛዕባኡ ዝጸሓፍኩዎ ኣሎ። በዚ መገድና ሬድዮ ኤሬና፣ ኣብ ሬድዮ ኤሬና ኣነ ይጽሕፍ እየ ረቡዕ ረቡዕ ብዛዕባ ኣፍሪቃ። ከድኩም ተኸታተልዎ፣ ስምዕዎ። ንኣፍሪቃ እንድሕር ትግደሱ ኮይንኩም ጽቡቕ ጽቡቕ ዝኾነ ዜናታት ኣሎ። ኣብኡ ዘቕረብክዎ ድማ ኣብ መወዳእታ ከቕርቦ እየ እብለኩም። ሕጂ ግን ሓንቲ ሓሳብ ከኣ መጺኣትኒ። ሃርሞኒካሲ ኣብ ብሄረ ብሌን፣ ኣብ ሙዚቃ ብሌን ኣዝያ ዓቢ ተራ እያ ትጻወት። ሕጅስ ክሓስቦ ከለኹስ በየን መጺኣ ትኸውን? ክሓተላ እየ ሓደ መዓልቲ። በየን ገይራ መጺኣ ትኸውን ናብቲ ባህሊ፣ ናብቲ ሙዚቃ ኢለስ ስቕ ኢለ ሓስብ ነይረ። ሓደ መዓልቲ ክመራመረላ እየ እሞ ከቕርባ እየ። ኣብ ብሌን ከኣ ብዙሕ ግዜ ከመይ እያ ትጽወት? ኦይ፣ ድረሳዕክዎ። ሙዚቃ ጃዝ ኣብ 1900ናት፣ ቅድሚ 120 ዓመት ኣቢሉ፣ ብጸለምቲ ኣሜሪካውያን፣ ኣፍሪቃውያን ኣሜሪካውያን ኣብ ሕቡራት መንግስታት ኣሜሪካ ኣብ ኒው ኦርሊንስ ትበሃል ከተማ እዩ ተመስሪቱ ወይ ጀሚሩ። ካብ ብሉዝ ዝበሃል ሙዚቃ፣ ካልእ ሙዚቃ እዩ ከዓ ፈሊቑ። ሕጂ ኣብ ሙሉእ ዓለም ውሩይ ኮይኑ ኣሎ። መብዛሕትኡ ሙዚቃ ሓቂ ዘረባ ብጸለምቲ እዩ ጀሚሩ። ግን ከዓ እቶም ጸለምቲ ብዙሕ ግዜ ክረዲት ኣይወስድሉን እዮም። ሕጂ ድማ ንሕና ሓደ ካባና ኣብኦም ምስኦም ይጻወት ኣሎ ወይ ሓደ ካባና ብሉጽ ተጻዋታይ ስለ ዘሎ ነተባብዓዮ። ገሊኡ እዚ ከተማ ፓሪስ፣ እዚ ከተማ፣ እዚ ጎደናታት ሲ ዋላ እቲ ገዛውቲ ኣሰራርሓ ከምዚ ናይ ብሓቂ ኣስመራ ዘለኻ ኮይኑ ይስምዓካ። ናብ ሓንቲ ኣንጎሎ ተሪፋትኒ ኣላ፣ ደሃብ ፋቲንጋ ምስ ሄርሞን ክረኽቦም። ብዛዕባ ጃዝ ክንዛረብ ኢና ከምቲ ዝገለጽክዎ። ጃዝ ክልቲኦም ከመይ ብሓንሳእ ኮላቦሬት ገይሮም ዝሰርሑ፣ ትግርኛ፣ ኩናማ፣ ጃዝ ሓዋዊስካ ጽቡቕ ክኸውን ይመስለኒ። ከመይ ቀኒኺ? ከመይ ቀኒኺ? ቤን ቤን ደኣ ረኺብካኒ። ረኺበኪ ኣብ ፌስቡክ ምስ ረኣኹኺ ክረኽባ ኣለኒ ኢለ መፅየ። ጽቡቕ። ኣብ ኣጋጣሚ ኣብ ልምምድ ኢና ዘለና። እዚ ትሪኦ ዘለኻ ብጣዕሚ ዓቢ ዓቢ ስቴጅ እዩ። ናይ ዝተፈላለያ ሃገራት ፕራክቲስ ዝገብርሉ ደገ ወፂኻ እውን ዓቢ ናይ ኮንሰርት ስቴጅ ኣሎ። ሙዚቀኛታት ኣለዉ፣ ንዓነይ ከራኽበካ። ሄርሞን ከኣ ኣሎ ዝያዳ። ናይ ብዙሕ መለማመዲ ዘለዎ እዩ። ኩሎም ናይ ዓበይቲ ኣርቲስት ስእልታት ትርኢ ኣለኻ። ሳውንድ ሲስተም፣ ስፒከራት። ዓቢ ስቱድዮ እዩ። ዓቢ፣ ብጣዕሚ፣ ብጣዕሚ። ናይ ብዙሓት ናይ ዓለም ደረፍቲ ኣለዉ፣ ናይ ኣፍሪቃ ደረፍቲ ኣለዉ። በዚ ኣለካ፣ ራእዮ። ብጣዕሚ፣ ብጣዕሚ። እዚ ኩሉ ሩማት ትሪኦ ኣለኻ። መለማመዲ ናይ ነፍሲ ወከፍ ደረፍቲ፣ ናይ ነፍሲ ወከፍ ሃገራት ኣለዉ። ኩሉ ናይ መለማመዲ፣ ናይ ፕራክቲስ እዩ። ንሕና ንለማመደላ ዘለና ኸዓ ኣብዚኣ እያ። Hi guys. This is from Eritrea. His name Awet. Journalist. Sorry. Luca. Nice to meet you. Peter. Nice to meet you. Peter. Nice to meet you. Nice to meet you. Hi, Hermon. Hermon, okay. ንሄርሞን ክንላለ ኢና። Playing, Okay. Hello, Antoine. Ça va? Hermon, do you ትግርኛ ዛረብ? No, no. No. Désolé, pardon. English, French, English. French, English, So you're French. playing jazz. Yes. So how is it collaborating with Fatinga? Well, it's incredible. It's incredible. It's incredible, Yeah, I've been listening to her music for such a long time, and for me, it's a dream to play with someone I feel like I've known you because of your music. Yes. For such a long time, you know, and so, You was born and grow up in US? Exactly. Okay, Yeah. In Dallas, I was born in Dallas, but I grew up in Missouri. Okay, you play jazz. Can you explain a little bit about jazz? Yeah. So I play jazz. I play the trumpet. I can show you the trumpet. Okay. This is the trumpet. Okay. So I've been playing this for a very long time, for like 17, 18, 19 years maybe. It's a very long time. Okay. And jazz is a music, it's based, it's a music that comes from a mix of a lot of different styles, from like spirituals, blues, ragtime, and music is, but it comes from the root is Africa, same. Okay. And it's music that was developed in the United States. So it's a lot of music. It's based on a swing. The beat is more like a swing beat, and there's lots of improvisation with the solos. We play solos. We improvise. Can you hear it play a little bit? Yes, yes. Yeah. Maybe we can all play. Okay. You hear the whole band play. Okay. Okay. So, Hermon, since when did you start playing music? I started playing when I was 13 years old in Missouri. In school, I joined the band program. I started playing the trumpet. Yeah. Is it hard to play the trumpet? The trumpet is one of the hardest instruments. It's really difficult to play because if you see, it has three valves, three buttons, and so everything you do has to be with muscles and air. So it's a very difficult instrument. So you don't speak Tigrinya a little bit? Only I understand a little bit, but I don't speak. I don't speak it, unfortunately. How is it collaborating with Fatinga? Well, Fatinga is incredible. I was saying, you know, she's someone I look up to and a musician, an artist that I've listened to for so long, and I love her music. So for me, it's a great opportunity. It's an honor to share the stage with her. You name your album Asmara. So, do you have something? Yeah, so Asmara, you know, for me, I only went when I was very little. I visited when I was very little, but I have so many just beautiful images and so many warm feelings from my time in Asmara. I dream about it, and also at the same time, many people don't know about Asmara. And so I said, I think it's really important that if I call my album Asmara, it's a way to show people, okay, there's a place called Asmara, which is amazing and beautiful in Eritrea, and it exists. So you need to know about Asmara. Do you have something to say about to Eritrean youth, especially who love music? Yes. What should they do? Eritrean youth, I say, don't be afraid to put yourself into the music. I know as an Eritrean, you know, it's not always easy to be a musician. But you have to believe in the music, you have to believe in yourself, and really work hard. You work hard, and you do it, and you can be successful with music. I think it's an amazing life to be able to play music, to share music with other people. Okay, thank you, Hermon. Yes. Thank you. ሰላም ፋቲንጋ። ዓወት መዘንጋዕ ካሜራ ኢኻ ምሽ? ከመይ ነይሩ ምስ ሄርሞን ምስራሕ? ብጣዕሚ። ፍሉይቲ ሙዚቃ ጃዝ። ናይ ብሓቂ ጽቡቕ። ንሕና ንፈርሖ ኮይና እምበር ሙዚቃ ወይ ደርፊ ናይ ኤሪትራ ብሓፈሻ ኣብ ጃዝ እቲኻ ክትደርፎ ዋላ ኣብ ካልእ ሙዚቃስ ይከኣል እዩ። ድሕር ከምቲ ዝበሎ ሄርሞን ከይፈራሕካ ማለት እዩ። ድሕር ጽዒርካሲ ኩሉ ነገር ዘይግበር ነገር የለን ኣብ ዓለም እውን ክዝርጋሕ ከም ዝኽእልሲ ክንፈልጥ ኣለና ኩላህና። ደረፍቲ ናይ ኤሪትራ ኣሕዋተይ፣ መሳርሕተይ፣ ሙዚቀኛታት ኩሎም፣ እቲ ናህና ሙዚቃስ ክንቅይሮ ክንፍትን ኣለና፣ ምስ ዓለም ከነላልዮ ኣለና። ዋላ ጓይላ ይኹን እቲ ካልእ ናይ ብሄራት ብፍላይ ጓይላ ከኣሲ ኣብ ጃዝ ኣትዩ ክሰርሕ ከም ዝኽእል ኣነ ኣሚነ። ሓንቲ ተናፋቒ ትብል ኣብቲ ናቱ ፓርት ናይ ሙዚቃ ከም ጓይላ ኮይና የእተያ ኣለኹ። እታ ዝጸበቐት ስራሕ ከኣ ንሳ እያ፣ ዋላ እቶም ሙዚቀኛታት ዝፈትዋ ማለት እዩ። ብጣዕሚ ምስ ሄርሞን ምስራሐይ ከኣኒ ብጣዕሚ ኣዝየ ደስ ይብለኒ። ሎሚ ዓለም ሓጻር እያ፣ ምኽንያቱ ቀረባ እያ ንዝኾነ ነገር። ኣብ ጉግል ኣትዩ ፋይቲንግ ረኺብዋ። ኣብ ፔጅ ናተይ ጽሒፉለይ፣ ብኢሜል ተራኺብና ከምዚ መደብ ኣለኒ ምስ በለኒ፣ ሓንቲ ናይ ኩናማ፣ ሓንቲ ከኣ እዚኣ ተናፋቒ ጥዑም ደሃይ ናይ ወለዲ ትብል። እሳ ሰሪሐ፣ ናይ ኩናማ ከኣ ሓንቲ ምልእቲ ሰሪሐ፣ ካልእ ከማን ናይ ሰማእታት ሕልሚ እምበር ሓሊመ ትብል ፈትየያ ኣለኹ እሞ ደይ ንሰርሓ ኢሉኒ። ካብታ ናይ ኣዝማች ፓርቲ ማለት እዩ የእቲናያ ኣለና። ካልእ ይደግስ ኢሎሞ ፍቕሪ ከኣኒ ባዕሉ ዝሰርሓ ሜሎዲ ነይራ። ዓንቶይና ከማን ሰሪሕናያ ኣብ ታክሲ እንዳመጸና። ሪመምበር ደ ዋን ሶንግ ደግሲ፣ እሳ ከኣኒ ኣብ ጓይላ ኣእቲናያ ማለት እዩ፣ ሰሪሕዋ ኣሎ። ብጣዕሚ ደስ እዩ ዝብለኒ። ምስ ዓለም ከመይ ጌርና ክንላለይ፣ ንኹሉ እቲ ኤርትራዊ ከኣኒ ብፍላይ ኣብ ዓለም ዝላለዩ ዘሎ ተዋሳእቲ ኩኑ ደረፍቲ ኩኑ ከነተባብዖምን ሞራል ክንህብን፣ ብሓቂ ሰሪሕና ማለት እዩ። ብስራሕ እዩ ዘመስክር ኩሉ ግዜ፣ ስራሕ ከኣ እዩ ዘዕውተካ ኩሉ ግዜ። እሱ ኣሚንና ክንተሓጋገዝ ተስፋ ገብር። ብዙሓት ኤርትራውያን ኣለዉ ከም ሄርሞን ኣብ ዓለም ዘይተፈለጡ ኤርትራውያን ንፉዓት ሙዚቀኛታት፣ ብጣዕሚ ፕሮፌሽናል፣ ኣብ ዝተመረቑ ኣብ ዩኒቨርሲቲ ሙዚቀኛታት ብዙሓት ኣለዉና። እሳቶም እውን ነቲ ካልእ ሙዚቀኛ ክምህሩ፣ ብዝለዓለ ደረጃ ከብጽሕዎ ከማን ናይ ብሓቂ ተስፋ ኣለዎም ማለት እዩ። ክፍለጡ ሲ ናህና ጻዕሪ እዩ ማለት እዩ። ሄርሞን ሕጂ ብዙሓት ኤርትራውያን ኣይፈልጥዎን እዮም። ብዙሕ ኮንሰርት እዩ ዝገብር፣ ኣብ ሙሉእ ዓለም እዩ ዝኸይድ፣ ምስ ዓበይቲ ሙዚቀኛታት፣ ምስ ዓበይቲ ደረፍቲ እዩ ዝሰርሕ። ዋይኖት ምስ ኤርትራውያን ዘይሰርሓሉ ምኽንያት የለን። ዓዱ ፈቱ እዩ፣ ሃገሩ ፈቱ እዩ። ኣስመራ ትብል ኣልቡም ከማን ነስመራ ስለ ዝፈትዋ፣ ንኤርትራ ብሓፈሻ ስለ ዝፈትዋ፣ ኣብ ዓለም ዝያዳ ኣፍልጦ ክህልዋ ኢሉ እታ ናቱ ሲዲ ከምኡ ገይርዋ ኣሎ። ሞራል ክንህቦ ክፍለጥ ኣለዎ። ፎሎው ክትገብሮ ኣብቲ ናቱ ፔጅ ኣቲኹም ናቱ ሙዚቃ ክትሰምዑ፣ ሲዲ ናቱ ከኣ ክትገዝእሉ ይላበወኩም። በዚ ኣጋጣሚ ዘረባ ዶ ኣብዚሐ? ንእሽተይ ኢልካስ ገጃፍ ሂበካ። እዚኣ ድምፅኽስ ምስ ጃዝ ዝኸይድ ይኸውን እዩ። እቲ ድምፅኽስ ፍሉይ እዩ፣ ብዙሕ ሰብ ዘድንቖ። ይገርም እዩ። ኣነ ሓደ መዓልቲ ምሳኺ ኣብ ሓደ ቦታ ከድና ስቱድዮስ ኩሎም እዮም ሃነን ኢሎም ክሰምዑ ድምፅኺ። ሕጂ ካበይ እዩ እቲ መበቆሉ? ንእሽተይ ከተስምዕና ትኽእል? ተፈጥሮ እዩ። ደርፊሲ ገሊኡ ብድልየት ደራፋይ ክኾን ኢሉ ዝደርፍ ኣሎ። ገሊኡ ከዓኒ ተውህቦ ናይ ፈጣሪ እዩ ማለት እዩ። ተውህቦ ሂቡኒ ፈጣሪ ረብል ዓለሚን ክብል እኽእል እየ። ግን ንእሽተይ ደሓን ከስምዓካ እየ ካብዛ ሓንቲ ደርፊ እትዋ ዘሎ። ሕልሚ እምበር ሓሊመ፣ ሕልሚ እምበር ሓሊመ፣ ኣይ፣ ምስ እምባ ምስልኻይ ሰማተይ ምሳኻ ውዒለ። ንጉስ፣ ንጉሳይ መንፈስካ ድሕልመይ ምንባር ዘይምንባርካስ ኣይሕቶን ኢለዮ። ከምዚኣ ትብል። በዚ ኣጋጣሚ ንስዉእ ኢሳያስ ጸጋይ እዛ ግጥሚ ናቱ እያ ነይራ። እታ ዜማ ኣነ ዝሰራሕኩ እያ። ኩሉ ግዜ ኢሳያስ ጸጋይ ከዓኒ ሓደ ካብቶም ስዉኣት፣ ንስዉኣት ዝሰራሓለይ ካብቶም ዘለኣለም ኣብ ልብና ዘለዉ ስለ ዝኾነ መምህረይ እዩ። ኣብ ኣርቲ ንዓይ ብዙሕ ነገር ምሂሩኒ፣ 8 ሰዓት ከም ዝሰርሕ ምሂሩኒ። በዚ ኣጋጣሚ እዚ ክገልጾ ይደሊ። ዓወት ከዓኒ ናይ ብሓቂ ሳፕራይስ ጌርካኒ። በጋጣሚ ትራኸብ ኩሉ ግዜ ጥዑም እዩ። ተቋጺርካ ገለ ገለ ክትራኸብ፣ ሎሚ ጽባሕ እንዳልካ ብዙሕ ነገር እዩ ዝሓልፍ። የቐንየልና ከኣ ኣብ ኣርቲ ተመርኪስካ፣ ብዛዕባ ናይ ኣርቲ እውን ፍሉይ መደብ ጌርካ ክትዘራረበሉ ምኽንያቱ ኣርቲ ሓደ መግለጺ ናይ ሓደ ሕብረተሰብ እዩ። መንነት እዩ፣ ታሪኽ እዩ፣ ባህሊ እዩ፣ ቅርሲ እዩ። ከምዚ ጌርካ ክትሓተና ከለኻ የቐንየለይ። ብፍላይ ንሄርሞን ካልኦት ክፈልጡሉ ዝኽእሉ መንገዲ ከዓኒ ክንጽዕር ኣለና። እዛ ቻነልካ ሳብስክራይብ፣ ላይክ፣ ንመንእሰያት ትምህር ክትከውን ከኣ ተስፋ እገብር። ኣጆኻ። ተፋቐር፣ የቐንየለይ ዓወቴኖ። Thank you so much። ብጣዕሚ የቐንየለይ። ሙዚቃ ጃዝ ኣብ ሕብረተሰብና ሰፊሕ ተፈላጥነት ዘይብሉ ክኸውን ይኽእል እዩ። ብዓለም ደረጃ ግን ብፍላይ ኣብ ምዕራብ ኣዝዩ ተፈታዊ እዩ። ሓደ ካብ ህቡባት ናይ ጃዝ ሙዚቀኛታት ሄርሞን መሓሪ ዝተባህለ ኤርትራዊ ኣሜሪካዊ ክኸውን በቒዑ ኣሎ። ንሱ ሓያሎ ናይ ጃዝ ህርመታትን ኣልቡማትን ክህልዎ እንከሎ፣ ኣብዚ ቅንያት ኣስመራ እትብል ኣልቡም ዘርጊሑ ኣሎ። ኣብ ክልተ ካብ ሙዚቃታቱ ድማ ስነ ጥበባዊት ደሃብ ፋይቲንጋ ካልኣይቲ ኮይና ብምዝያም ኣሰንያቶ ኣላ። ሄርሞን መሓሪ ኣብ ከተማ ካንሳስ ሚዙሪ ሕቡራት መንግስታት ኣሜሪካ ካብ ኤርትራውያን ስድራ ቤታት ዝተወልደ ኮይኑ፣ ኣብ ኤርትራ ዑደት ድሕሪ ምግባሩ ብዛዕባ ሃገሩን መበቆሉን ተመስጦ ከም ዝሓደሮ ይገልጽ። ዳርጋ ኩሉ ህርመታት ሄርሞን መሓሪ ኣብ ቅኒት፣ ያታ፣ ዜማን ካልእን ሙዚቃ ኤርትራ ምርኩስ ዝገበረ ክኸውን እንከሎ፣ ደሃብ ፋይቲንጋ ድማ ብደሃያ ትደርፈሉን ተዚመሉን። ኣብታ ኣስመራ ተሰምያ ዘላ ሓዳስ ኣልቡም ብቋንቋ ትግርኛ ተናፋቒት፣ ብቋንቋ ኩናማ ድማ ሚሎበላዋ ፉንዳ ዝብላ ይርከበን። ሄርሞን ነዛ ኣልቡም ንምልላይ ናብ ዝተፈላለያ ሃገራት ጉዕዞ ክገብር እንከሎ፣ ድሮ ናብ ፈረንሳን ቱርክን በጺሑ ኣሎ። ሄርሞን ኣብ ውድድር መሳርሒ ሙዚቃ ትራምፔት ተወዳዲሩ እውን ሓያሎ ስልማት ዝረኸበ ኮይኑ፣ ኣብ ሙዚቃ ብዝገበሮ ትምህርቲ ካብ ዩኒቨርሲቲ ሚዙሪ ከተማ ካንሳስ ብባችለር ዲግሪ።